على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ዝኾነ ናይ ምንባይ ስራሕ ቀንዲ ዕላምኡ ሕጉሳት ውላድ ክህልዉኻ እዮም። ያኒ እዚ ንኹሉ ወላዲ ዘመልክት ማለት እዩ። እቲ ዝበለጸ ዓይነት ምሕዝነት ከኣ ማለት ኣብ መንጎ ወላድን ውላድን ዘሎ ምሕዝነት፣ እቲ ከም ወርቃዊ ኮኔክሽን፣ ከም ወርቃዊ ዕላቃ ክንሪኦ ዝግባእ እንታይ እዩ? እቲ ወላዲ ማለት ኣብ ሓጎስ ናይ ደቁ ተገዳሲ ኮይኑ፣ እቶም ውላድ ከኣ ንወላዲኦም ብኸምኡ ክርእይዎ ማለት እዩ። ኦኬ፣ እዚ እቲ ዝበለጸ ዓይነት ምሕዝነት ማለት ኣብ መንጎ ናይ ወላድን ውላድን ዘሎ ምሕዝነት፣ እዚ እቲ ዝበለጸ ክንረኽቦ ንኽእል ማለት እዩ። ጠብዓን ኩሉ ግዜ እቲ ዕላቃ ኣብ መንጎ ወላድን ውላድን ኩሉ ግዜ ኣሎ። ያኒ ግን ናትና ጻዕሪ ኩሉ ግዜ እንታይ እዩ? ኳሊቲ ዝኾነ ማለትሲ ያኒ ብዓይነቱ ኣዝዩ ጽቡቕ ዝኾነ ዓይነት ምሕዝነት ክህልወና፣ ብሕልፊ ኸኣ ኣብቲ ናይ ኣድማዕነትና ንሕና ከም ወለዲ ኣድማዕቲ ዝገብረና ዓይነት ዕላቃ ክህልወና ወሳኒ እዩ። እዚ ሓደ ካብተን ኣርባዕተ ረቋሕቲ ናይ ምንባይ ሓንቲ ካብአን ስለ ዝኾነት ማለት እዩ። ሶ ንሕና ከም ወለዲ ቀንዲ ተጻወቶ ማለት ቀንዲ ኣብቲ ናይ ሓጎስ ናይ ውላድና ቀንዲ ተኻፈልቲ ኮይንና ክንረኣይ ብዓይኒ ናይቲ ውላድ ማለት እዩ። ቀንዲ ተኻፈልትን ቀንዲ ደረኽትን ኮይንና ክንረኣይ እዚ ወሳኒ እዩ ማለት እዩ። ጠብዓን እቲ ሓጎስ ክንብል ከለና ኣብዚ ህይወት እዚ ጥራሕ ዘይኮነስ ኣብቲ ዝመጽእ ዘሎ ህይወት፣ ያኒ ፊ ዱንያ ወልኣኺራ፣ ያኒ ሰዓዳ ማለት ሱዓዳእ ኮይኖም ክነብሩ ደቅና ክንሰርሕ፣ እዚ ሓደ ካብቲ መሰረታዊ ዕላማ ናይ ምንባይ ስለ ዝኾነ፣ ከምኡ ኸኣ እቲ ምሕዝነት ዘለና ኣብ መንጎናን ኣብ መንጎ ደቅናን ዘሎ ምሕዝነት፣ እቶም ቀንዲ ማለት ናይ ሓጎስ ውላዶም ብሓጎስ ደቆም ተገደስቲ እሞ ኸኣ ንዕኡ ዝሰርሕሉ፣ ንዕኡ ማለት ለይትን መዓልትን ንዕኡ ዝሓስብሉን ናብኡ ገጾም ክድርኹን ክደፋፍኡን፣ እዚ ማለት ጥራሕ እሶም ብኸምኡ ዓይኒ ክርእይዋ ንነብሶም ጥራሕ ዘይኮነ፣ እንታይ ደኣ ውላዶም እውን ብኡ እዩ ክፈልጦም ማለት እዩ። ኦኬ፣ ጠብዓን እዚ ሕጂ ቀሊል ነገር ኣይኮነን። ጠብዓን ኩላትና ኣይንስሕቶን ኢና፣ ኣብዚ ብዙሕ ስራሕ ከድሊ እዩ። ግን ኩሉ ግዜ ምንባይ ብቐጥታ ትኽ ኢሉ ዝኸይድ ዓይነት ኣሰራርሓ ኣይኮነን። መብዛሕትኡ ግዜ ብተዘዋዋሪ ኢኻ ከተርእይን ከተፍልጥን ወይ ከኣ ክትሰርሕን ትግደድ ማለት እዩ። ብሕልፊ ኸኣ ሓደ ካብቲ ብርቱዕ ዝገብሮ ናይዚ ጉዳይ እዚ፣ ማለት ንሕና ከም ወለዲ ናይ ሓጎስ ቀንዲ ተጻወቲ ኣብ ህይወት ደቅና ኮይንና ክንረኣይ እሞ ኸኣ ንደቅና ካብቲ ዘበርትዖ ነገር እንተልዩ፣ ምኽንያቱ እቲ ሰዓዳ ንብሎ ዘለና፣ እቲ ማለት ሕጉሳት ኮይኖም ክነብሩ እሞ ኸኣ ኣብ ህይወቶም ሓጎስ ክሰፍን፣ ያኒ ኩሉ ግዜ ነዚ ዘመልክቱ ስራሓት ጥንክር ዝበሉ እዮም ወይ ከኣ ክብድ ዝበሉ እዮም፣ ወይ ከኣ ብኻልእ ኣዘራርባ ሓጎስ ወይ ከኣ እቲ ንዕኦም ሱዓዳእ ዝገብሮም ነገራት ኣብ ህይወቶም ኩሉ ግዜ ብርቱዕ ነገራት ተኸቢቡ እዩ ዘሎ፣ ብኸቢድ ነገራት፣ ያኒ። ኦኬ፣ ማለት እቲ መገዲ ናብ ሰዓዳ መብዛሕትኡ ግዜ ጥጡሕ መገዲ ኣይኮነን፣ ያኒ። ኦኬ፣ ብዙሕ ጻዕሪ ዘድልዮ፣ ብዙሕ ስራሕ ዘድልዮ ነገር እዩ፣ ያኒ። ኦኬ፣ ሶ እዚ ኸኣ ነቲ ነገር ከበርትዖ እዩ ማለት እዩ። ሓደ ካብቲ ምኽንያታት ንምንታይ ምንባይ ምብርትዑ እውን እዚ ክኸውን ይኽእል እዩ። ኦኬ፣ ሶ ሕጂ ንሕና ከም ወለዲ ከምቲ ዝበልናዮ፣ ጠብዓን ትኽኢልና ዘይኮንካ ብተዘዋዋሪ መገዲ ኢኻ ክትሰርሕ ትግደድ ማለት እዩ። ዳሕራይ እቲ ዝገርም ከኣ ንኣብነት ሕጂ ካብቲ ናይ ማለት እቲ ግደና ንሕና ከም ወለዲ ናይ ሓጎስ ኣምጻእቲ ወይ ከኣ ናይ ኣብ ሓጎስ ኣደረኽቲ፣ ደቅና ሕጉሳት ኮይኖም ንኽነብሩ ጸዓርቲ ኮይንና ክንረኣዩ ከኣ ክንከውን ናይ ብሓቂ ከኣ ብሕልፊ ከኣ ኣብ ዓይኒ ደቅና ክንረኣይ፣ ነዚ ማለት ኣብነት ክኸውን ዝኽእል እቲ ናይ ዶብ ምግባር ማለት ንደቅኻ ሕግታት ክትገብረሎም ትግደድ ኢኻ ኣብ ህይወቶም። ሕጂ እዚ ናይ ሕጊ ማለት ብሕጊ ዝኸዱ ውላድ፣ ብሕጊ ተኸቲሎም ዝጓዓዙ ዓይነት ውላድ፣ እዚኦም ካብቶም ሕጉሳት ዝኾኑ ዓይነት ውላድ እዮም እዚኦም። ኦኬ፣ ሶ እቲ ናይ ወደብ ምግባር፣ ደረት ምግባር ኣብ ህይወት ደቅኻ፣ እዚ ባውንደሪስ ምፍጣር፣ ያኒ ኣብ ህይወት ናይ ደቅኻ ሕዱድ ምግባር ኣብ ናይ ህይወት ደቅኻ፣ እዚ ሓደ ካብቲ ናብ ሓጎስ ዝመርሕ ነገራት እዩ። ኦኬ፣ ሶ ሕጂ ንሕና ንግደድ ኢና ማለት እዩ። እዚ ግን ኣብ ርእሲኡ ማለት እዚ ሕጂ ሓደ ካብቲ ኣብ ዓይኒ ደቅና ምናልባት ክበጽሖም ድዩ ኣይበጽሖምን፣ ንሕናሲ ከም ኣሐጎስቶም ንሓጎሶም ከም ንደሊ ወይ ከኣ ሕጉሳት ኮይኖም ንኽነብሩ ኣብ ህይወቶም ጸዓርቲ ኮይንና ክንረኣይ ዲና? ጠብዓን እሱ እቲ ሓደ ካብቲ ማለት ዘሸግር ነገራት፣ ነቲ ናይ ምንባይ ስራሓት ዘኽብዶ ማለት እዩ። ጠብዓን ንሕና ከም ኣናቢቲ ኩሉ ግዜ ከነድምዕ ኢና ዘለና፣ ያኒ ኣድማዕቲ ክንከውን ኣለና። ኦኬ፣ ስለዚ ማለት ኣብዚ ናይ እቲ ዕላቃ ናትና ቀዳምነት፣ ጠብዓን እቲ ዕላቃ እንድያ ንሕና ከም ናይ ሓጎስ ናይ ደቅና ኣበርከትን ኣበርታዕትን ኢና እሞ፣ እዚ ኸኣ ኣብ ደቅና ክረኣይ ኣለዎ። እዚ ኸኣ ብተዘዋዋሪ መገዲ እዩ መብዛሕትኡ ግዜ ዝኸውን። ጠብዓን መብዛሕተን ስድራ ቤታት ነዚ ንኸተግብራ ኢለን ብብዝሒ ከምዚ ምዉቕ ዝኾነ ኩነታት ይፈጥራ ማለት እዩ። ኣብ ህይወት ደቀን ምስአን ብሓንሳብ ኮይኖም ዝጓዓዝሉ ንጥፈታት ይፈጥሩ። ኦኬ፣ እዚ ምዉቕ ዝኾነ ዓይነት ንጥፈታት ዝግበር ብሕልፊ ማለት መብዛሕተን ኣዴታትና የተግብርኦ እየን። እሱ ኸኣ ከምዚ ብሓንሳብ ኮንካ ጥዑም ዕላል፣ ደስ ዝብል፣ ብሕልፊ ኸኣ ሰሓቕ ዝመልኦ ዓይነት ኩነታት ምፍጣር ብብዝሒ፣ ያኒ። ኦኬ፣ እዚ ዓይነት እዚ፣ እዚ ከም ምዉቕ ዓይነት ኩነታት ኢልናዮ ኣለና፣ ወይ ከኣ ምዉቕ ዓይነት ዝኾነ ንጥፈታት፣ ሓጎስ ዘለዎ፣ እዚ ዓይነት ኩነታት እዚ ማለት ንኽትፈጥሮ ወይ ከኣ ክህልወካ ኣብ ህይወትካ ማለት ብዙሕ ከቢድ ኣይኮነን። ማለት ብቐሊል ነገራት ከማን ክትፈጥሮ ትኽእል ኢኻ። ኦኬ፣ ገሊአን ኣዴታት ይኣክል እዩ ማለት ሻሂ ገይረን ክእክባኻ ከማን ይኽእላ እየን። ኦኬ፣ ዝኾነ ኮይኑ ግን እቲ ወሳኒ ብዚ፣ እዚ ዓይነት ኩነታት ከም ቅዱስ ጌርና ክንርእዮ ኣለና። ከም ቅዱስ ጌርና ክንርእዮ ማለት ኣብዚ እቲ ጸጽቡቑ፣ እቲ ደቅና ማለት ብሕልፊ ዝስሕቦም ደስ ዝብሎም ነገራት ዝርከበሉ ኩነታት ክኸውን ኣለዎ። ጠብዓን እዚ ምዉቕ ዓይነት ኩነታት ንብሎ ዘለና ወይ ከኣ ምዉቕ ዓይነት ንጥፈታት ንብሎ ዘለና እዚ ማለት ጠብዓን ሓታ ኣብ ምንባይ ብዙሕ እዩ ዝሕግዘና። ኦኬ፣ እቲ ኣብዚ ዝበሃል ዘረባታት ዓሚቕ ተእሲር ወይ ከኣ ዓሚቕ ጽልዋ እዩ ክህልዎ። ኣብዚ ትህቦ መምርሕታት፣ ኣብዚ ትህቦ ቃላት፣ ኣብዚ ትህቦ ዘረባታት፣ ዘጉርሕ ዘረባታት ክርከብ ይኽእል እዩ ክትብል ትኽእል ኢኻ። ማለት ከም ወላዲሲ፣ እቲ ትዛረቦ ከማን ንነዊሕ እዩ ዝጸንሕ። ሕጂ ፉርሳ እያ እዚኣ ንዓኻ ከም ወላዲ መጠን ሙቕ ዓይነት ንጥፈታት ጌርካ ኣብኡ ትብሎ ዘረባታት ደቅኻ ንነዊሕ እዮም ዝሕዝዎ። ያኒ ሶ ዝኾነ ዘለብም ዘጉርሕ ነገራት ብናይ ጸውቲ ዓይነት ማለት ምስ ዋዛ ያኒ እንዳገበርካ ዝበሃል ነገራት እዩ ሞር ዝስረጽ ኣብ ህይወት ናይ ውላድ። ሶ እዚ ሙቕ ዓይነት ኩነታት ንብሎ ዘለና ማለት ኢንዳይሬክት ማለት ብተዘዋዋሪ መገዲ ንደቅኻ ትመርሓሉ መገዲ ዓይነት ማለት ዕድል ይህብ ማለት እዩ። ኦኬ፣ ጠብዓን ዝኾነ ኮይኑ ማለት እቲ ማለት ንደቅና ንሕና ከም ኣሓጎስቶም ወይ ከዓ ናይ ሓጎስ ናቶም ብሓጎስ ናቶም ተገደስቲ እሞ ከዓ ኣብ ህይወቶም ሕጉሳት ኮይኖም ክነብሩ ከም ዝኾኑ ቀንዲ ስራሕናን እቲ ተራናን እዚ ንኸነርኢ ብዙሕ ተዘዋዋሪ መገድታት ኣሎ። ኦኬ፣ ካብኡ ሓደ እንታይ ክኸውን ይኽእል? ማለት ከምዚ ብሕልፊ ኣብቲ ናይ ምስ ኢሞሽን ዝተኣሳሰረ ጸገማት ከጓንፎም ከሎ ውላድ ንህቦ ሓገዝ ያኒ ኣብ ጎኑ ከም ዝኾና ነረድኣሉ ዓይነት ኣገባብ። እዚ ኸኣ ኣብ ዓይኒ ደቅና ንሕና ናይ ሓጎስ ሰባት እሞ ኸኣ ኣብ ህይወቱ ሕጉስ ኮይኑ ንኽነብር እንጽዕር ሰባት ምዃንና ይፍለጥ ማለት እዩ። ኦኬ፣ ሶ ሕጂ ብዝተዘዋወሪ ምኽንያታት ወይ ከዓ ኣብ ዝተፈላለየ ኩነታት ንሕናሲ ኣሓጎስትኻ ኢና። ንሕና ኣብቲ ናይ ሓጎስካ ንሕጉስ ህይወት ንኽህልወካ ኣብዚ ዱንያ እዝን ኣብ ኣኼራን ሕጉስ ኮንካ ክትነብር ናትካ ማለት ጸዓርቲ ወይ ከዓ ናብኡ ንደፋፍእ ሰባት ኢና ኢልካ ከምኡ ዓይነት ስእሊ ክትሰርጽ ኣብ ውላድካ፣ እዚ እዩ እቲ ዝበለጸ ዓይነት ምሕዝነት ኣብ መንጎ ውላድን ወላድን ማለት እዩ። ሶ ዝኾነ ኮይኑ ጠብዓን ብዙሕ ከምዚ ዓይነት ኣገባባት ክርከብ ስለ ዝኽእል ኩሉ ግዜ ኣብቲ ናይ ኣድማዕነትና ክደፋፍኡ ዝኽእሉ ብምዃኖም ኣብኡ ምትኳር ቀዳምነት እንዳሃብና ኣድማዕቲ ስድራ ቤት ክንከውን ንኽእል ኢና እንዳበልኩም እምበኣር ክሳብ ኣብቲ ዝመጽእ ንራኸብ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.